ሰላም ክቡራት ተኸታተልቲ ግራንድ ቴክ ሶሉሽንስ ዩቱብ ቻነል ያው ቻነልና እዚ ዘመን ዝጠልቦም ቴክኖሎጂታት ከም ኣብነት ኮምፒውተር ትሬኒንግ፣ ኮምፒውተር ፕሮግራሚንግ፣ ኔትወርኪንግ፣ ዲጂታል ማርኬቲንግ፣ ሳይበር ሴኩሪቲ፣ ፎቶ ኤንድ ቪዲዮ ኤዲቲንግ፣ አካውንቲንግ በብእዋኑ ቱቶሪያል ዝህብ ቻነል እዩ። ሎማዓንቲ ድማ ብዛዕባ ቪጄኤስ ፕሮግራሚንግ ላንጉጅ ብዝርድአኩም ቋንቋ ትግርኛ ሒዝልኩም መፂሎ ያው ሰናይ ምክትታል ክኾነልኩም ትምኒትና እዩ። ያው ክቡራት ተኸታተልቲ እዚ ቻነል መጀመርያ ቅድሚ ቪጄኤስ ፕሮግራሚንግ ምርዳእና ፕሮግራሚንግ እንታይ ማለት ምዃኑ ያው ክንርዳእ ይግበአና ማለት እዩ። ፕሮግራሚንግ ማለት ያው እቲ ብሬን ኮምፒውተር እናበልና ንፅውዖ ሶፍትዌር ንምስራሕ ዘኽእልና ኮድ ወይ ከዓ ሜላ ማለት እዩ። ሶፍትዌር ማለት ያው መብዛሕትኡ ግዜ ያው ፋሚላር ኢና ምስ ሶፍትዌር ለምሳሌ ሞባይል አፕሊኬሽናት ዘይጥቀም ሰብ የለን። ጌም ያው ሲስተምስ ቪዲዮ ኤዲተራት እዚኦም ብምልኦም ያው ሶፍትዌራት እዮም። ያው እዞም ሶፍትዌራት እዚኣቶም ንምስራሕ ዘኽእለና ኮድ ወይ ከዓ ሜላ ድማ ያው ፕሮግራሚንግ ኮምፒውተር ፕሮግራሚንግ ወይ ከዓ ናይ ኮምፒውተር ቋንቋ ተባሂሉ ይፅዋዕ ማለት እዩ። ስለዚ ያው ሶፍትዌር ንምምዕባል ወይ ከዓ ዝተፈላለዩ ሲስተማት ዝተፈላለዩ ዌብሳይታት ጌማት ንምምዕባል ዝተፈላለዩ ፕሮግራሚንግ ላንጉጃት ወይ ከዓ ኮምፒውተር ቋንቋ ክህልውና እዮም ማለት እዩ። ስለዚ ካብዚኣቶም ቪጄኤስ ፍሬምወርክ ኮይኑ ያው ሲስተም ዌብሳይት ንምምዕባል እንጥቀመሉ ኣብ ልዕሊ ጃቫስክሪፕት ዝበሃል ላንጉጅ ወይ ከዓ ካብ ጃቫስክሪፕት ኣድቫንስድ ኮይኑ ዝተሰርሐ ፍሬምወርክ እዩ ማለት እዩ። እና ያው እዚ ፍሬምወርክ ዝተፈላለዩ ኢንተርፕራይዝ አፕሊኬሽናት ዌብሳይታት ሲስተም ንምስራሕ ዘኽእልና ብክሊየንት ሳይድ ወይ ከዓ ዩዘር ኢንተርፌስ ከስርሐልና ዝኽእል ክሊየንት ወይ ከዓ ፍሮንት ኢንድ ፍሬምወርክ እዩ ማለት እዩ። ስለዚ እዚ ፍሬምወርክ እዚ ወይ ከዓ በዚ ፍሬምወርክ እዚ ዝተፈላለዩ ሲስተማት ዝተፈላለዩ ፀገማት ፕሮብለማት ንፈትሐሉ ትምህርቲ ቱቶሪያል ኣዳሊና ኣለና። ያው ንኽትከታተሉ ያው ብትሕትና ንላቦ። ብመሰረት ያው ኣብዚ ቱቶሪያል እዚ ያው ጀነራል አውትላይን ክህልወና እዩ ማለት እዩ። መጀመርያ ያው እዚ ፕሮግራሚንግ ላንጉጅ ማስተር ንክንገብሮ ተኾይና እንታይ ቪጄኤስ እንታይ ማለት ምዃኑ ክንርዳእ ኢና ማለት እዩ። ኢንትሮዳክሽን ክወሃብ እዩ። ቀፂሉ ያው ኢንስታሌሽን ኢና ክነካይድ። ኢንስታሌሽን ማለት ብቪጄኤስ ኮድ ክንገብር ተኾይና ወይ ከዓ ሪል ፕሮብለም ክንፈትሕ እንድሕር ኮይና መጀመርያ ኢንስቶል ክንገብሮ ንክእል እኒአና። ኢንስቶል ክንገብሮ ተኾይና እንታይ ዓይነት ሜላታት ተጠቒምና ኢና ኢንስቶል ንገብሮ እንታይ ዓይነት መተዳት ተጠቒምና ኢና ኢንስቶል ንገብሮ ያው እቶም መተዳት ወይ ከዓ እቶም ሜላታት ኣብ ከይዲ ንሪኦም ይኸውን ማለት እዩ። ቀፂልና ያው ቪው ኮምፖነንት እንታይ ማለት ምዃኑ ክንርኢና ያው ቪጄኤስ ኮምፖነንት እናመቃቐለ ፋንክሽናሊታት መተዳት እናመቃቐለ ስራሕቲ እናመቃቐለ እዩ ዝሰርሕ። ስለዚ ያው ክመቅል ከሎ ያው ብኮምፖነንት እናመቃቐለ እዩ ራን ዝገብሮ ማለት እዩ። እና ንስራሕትና እውን ብጣዕሚ ቀሊል ዝኸውን መኣዘይ ያው ብኮምፖነንትናት መቂልና ያው ኮድ ክንገብር ከለና እዩ። ምክንያቱ ምናልባት ኩሉ ኮድና ወይ ከዓ ናይ ሓደ ዓብይ ሲስተም ኣብ ሓንቲ ላይን ኦፍ ኮድ ኣብ ሓንቲ ፋይል እንተዝኸውን ነይሩ ኤረር ተዘጋጥመና ብዝኾነ ሰዓት ተመሊስና እቲ ኤረር ፊክስ ንምግባር ብጣዕሚ ኣፀጋሚ ይኸውን ማለት እዩ። በቢ ኮምፖነንት እንድሕር መቂልናዮ ግን እንታይ ይኾን ማለት እዩ ያው እታ ኤረር ዘጋጠመታ ኮምፖነንት ከይድና ፈሊና እታ ኤረር ፊክስ ጌርና ያው ፕሮግራምና ራን ንክኸውን ፋንክሽናሊቲ ንክሰርሕ ፊክስ ክንገብር ይጠቕመና ማለት እዩ። ስለዚ ቪው ፍሬምወርክ ኣብ ልዕሊ እዚ ጥቕሚ እዚ ተሰሪሑ ማለት እዩ። ቀፂልና ያው ቪው ራውተር ኢና ክንርኢ። ቪው ራውተር ማለት እንታይ ማለት እዩ? ያው ራውተር ማለት ካብ ሓደ ፔጅ ናብ ካሊእ ፔጅ ካብ ሓደ ኮምፖነንት ናብ ካሊእ ኮምፖነንት ናቪጌት ክንገብር እንድሕር ኮይና ያው ንጥቀመሉ ሜላ ማለት እዩ። ስለዚ ከመይ ጌርና ኢና ናቪጌት ንገብር ካብ ቻይልድ ኮምፖነንት ናብ ቻይልድ ኮምፖነንት ከመይ ጌርና ኢና ራውት ንገብር ካብ ሓደ ፔጅ ናብ ካሊእ ፔጅ ከመይ ጌርና ኢና ዳታ ንሕልፍ ኢቭን ምስ ራውቲንግ ዳታ ከመይ ጌርና ኢና ንሕልፍ ምስቲ ናቪጌሽን ዳታ ከመይ ጌርና ኢና ንሕልፍ ኩሉ ያው ንሪኦ ይኸውን ማለት እዩ። ቀፂልና ንሪኦ ድማ ጃቫስክሪፕት ከም ዝፍለጥ ሎጂክ እዩ ኣብ ዩዘር ኢንተርፌስ ክንሰርሕ ከለና
ናይ ሎጂክ ፓርት ንጽሕፈሉ ኮድ ማለት እዩ ስለዚ እንታይ ዓይነት ኦፕሽናት ኣለዎ እንታይ ዓይነት API ኣለዎ ክልተ ዓይነት API ኣለዎ anyway ሎጂክ ክንጽሕፍ ከለና እቲ ሓደ ኦፕሽን API እዩ እቲ ካልኣይ ድማ ኮምፖዚሽን API እዩ ማለት እዩ ስለዚ ነኒኦም ተጠቕምና እውን ይሕይሽ ኣየናይ ሜካኒዝም ተጠቕምና ኢና ሎጂክ ኮድና ቤስት ዝኸውን in terms of security in terms of functionality ያው ክንርኢና ማለት እዩ ቀፂልና styles and UI components እዚኦም ከዓ ብዝበለፀ ከመይ ጌርና ኢና ናይ Vue.js ዝተሰርሐ application ከመይ ጌርና ኢና ስታይል ክነውፅሉ ንኽእል ከመይ ጌርና ኢና CSS ፓርት ንሰርሐሉ እዩ ስለዚ ከመይ ጌርና ከለር ንቕይር ከመይ ጌርና even width ሴት ንገብር even height ክኾን ይኽእል anyway እዚ ቀሊል ፓርቲ ዝነገርኩም ኣለኹ ኤቭሪ ስታይል ክንገብሮ ንኽእለሉ መንገድታት ሜላታት ወይ ከዓ ዘለውና ስታይል ፋንክሽናት ያው ክንገልጽ ኢና ክንመሃሮም ኢና ማለት እዩ ቀፂልና ያው UI ኮምፖነንታት ለመን ኢና ስታይል ክንገብር መቸም ነቶም UI ኮምፖነንታት እዮም ስለዚ ቶም ስታይል ክንገብሮም ንኽእል UI ኮምፖነንታት መን እዮም ብሰፊሑ ክንርድኦምን ክንጥቀመሎም ኢና ማለት እዩ ቀፂልና ያው ኮምፖነንት ላይፍ ሳይክል ከም አንተ ከም ዝነገርኩኹም ያው ክቡራት ተኸታተልቲ Vue.js ብኮምፖነንት ይሰርሕ ኩሉ ኮድ ኮምፖነንት እናመቃቐለ ይሰርሕ ክሰርሕ ተኾይና ብኮምፖነንት እናመቃቐልና ኢና ንሰርሕ ስለዚ ሓንቲ ኮምፖነንት ካብ ትፍጠር ጀሚሩ ክሳብ ዲስትሮይ ትኸውን ዘለዎ ላይፍ ሳይክል ዘለውዋ ፋንክሽናት ዘለውዋ ሜተዳት ዘለውዋ ሁክስ ወይ ከዓ ፋንክሽንስ ሜተድስ ናይ ሓደ ላይፍ ሳይክል ንብሎም መን እዮም መኣዝዮም ዘድልዩና መኣዚና ንጥቀመሎም እውን ብሰፊሑ ልዕሊ 12 13 ላይፍ ሳይክል ሁክስ ወይ ከዓ ሜተዳት ኣለዉ እዚኦም ብሰፊሑ ክንርኢና ማለት እዩ ቀፂልና ያው ዎቸርስ ወይ እና ኮምፒውተር ፕሮፐርቲ ዝበሃሉ እዚ እንታይ ማለት እዩ ያው ዳታና ኩሉ ግዜ ኮንስታንት ዳታ ኣለና ማለት ይኾነ ዳታና ቼንጅ ክገብር ይኽእል እዩ ዩዘራት ወይ ከዓ ክሊየንትስ ብዝወሰድዎ ኢቨንት ዳታና ቼንጅ ክገብር ይኽእል እዩ ስለዚ እዚ ቼንጅ ዝግበር ዳታ ኮንትሮል ክንገብሮ እንተኾይንና ወይ ከዓ ኣብ ልዕሊኡ ዝኾነ ፋንክሽንስ ክንሰርሕ እንድሕር ኮይንና እቲ ዝቕየር ዘሎ ዳታ እውን ኣድላይ እንተኾይኑ ንዝኾነ ስራሕ ንዝኾነ ኮምፒት ክንገብሮ ኣድላይ እንድሕር ኮይኑ ኦብዘርቭ ዝገብሩልና ፋንክሽናሊቲ ወይ ከዓ ሜተዳት ዎቸርስ እና ኮምፒውተር ፕሮፐርቲ ኣለዉ ንሶም እውን ብሰፊሑ ክንጥቀም ኢና ላይክ ሰርች ፋንክሽናሊቲ ንምስራሕ እውን ዎቸራት ኢና ንጥቀም ምክንያቱ ብሰርች ካብ ቴብል ዝኾነ ዳታ ሰርች ክንገብር ከለና ብሓንቲ ፊደል ሰርች ክንገብር ንኽእል ብክልተ ፊደል ሰርች ክንገብር ንኽእል ስለዚ እቲ ንፅሕፎ ፓርቲ እናተቃየረ ስለ ዝኸይድ እናተቃየረ ዘምፅእ ዳታ እውን ዘኽእለና ፋንክሽን ክህሊ ክኽእል እኒኦ ማለት እዩ ስለዚ ነዚ ዎች ገይሩ ነዚ ኦብዘርቭ ገይሩ ብትክክል ሪኣክቲቭ ብዝኾነ መልክዑ ማኔጅ ክገብረልና ዝኽእል ሜተዳት ድማ ዎቸርስ ኤንድ ኮምፒውተር ፕሮፐርቲ ተባሂሎም ይፍለጡ ስለዚ እዚኦም ብሰፊሑ አንደርስታንድ ክንገብሮም ኢና ክንጥቀመሎም ኢና ሪል ኣፕሊኬሽን እውን ክሰርሐሎም ኢና ማለት እዩ ያው ቀፂልና ንሪኦ ድማ ያው ዳታ ኮሚኒኬሽን ማለት ኣብ መንጎ ኮምፖነንትታት ወይ ከዓ ኣብ መንጎ ፔጃት ዝግበር ኮሚኒኬሽን ማለት እዩ ኣብ መንጎ ቻይልድ ኮምፖነንት ምስ ቻይልድ ኮምፖነንት ክኾን ይኽእል ኣብ መንጎ ፓረንት ኮምፖነንት ምስ ፓረንት ምስ ቻይልድ ኮምፖነንት እውን ክኾን ይኽእል ስለዚ ሓንቲ ኮምፖነንት ናብ ካልእ ኮምፖነንት ከመይ ጌራ ዳታ ክሰድድ ትኽእል ከመይ ጌራ ኣክሰፕት ክትገብር ትኽእል ተቐባሊት እውን ብምሉኡ ንሱ ነናይ ባዕሉ ስራሕ ኣለዎ ነናይ ባዕሉ ኮድ ኣለዎ ስለዚ ያው ኣብ ዳታ ኮሚኒኬሽን ርእሲ ብሰፊሑ ክንረዳድአሉ ኢና ክንሕልፍ ኢና ማለት እዩ ቀፂልና ስቴት ማናጅመንት ዝበሃል ኮንሰፕት ኣሎ እዚ ስቴት ማናጅመንት ማለት ምናልባት ኣብ ሲስተምና ግሎባሊ ስርዓውት ኣወር ኣፕሊኬሽን ክንጥቀመሎም ንኽእል ቫሪያብላት ክህልው ይኽእል እዮም ለምሳሌ ከም ቶከን ዝኣመሰሉ ማለት እዩ ኩሉ ግዜ ቶከን ንኣውተራይዜሽን እንጥቀመሉ ንኣውቴንቲኬሽን እንጥቀመሉ ቫሪያብል ስለ ዝኾነ ኣብ ሕድሕድ ፔጅና ክህሊ ክኽእል እኒሆ ማለት እዩ ስለዚ ካብ ሓንቲ ፔጅ ናብ ሓንቲ ፔጅ ናሕለፍና ዘይኮንና እንጥቀመሉስ ኩሉ ግዜ ሴት ጌርና ግሎባሊ ኣብታ ኣፕሊኬሽን ጥራሕ ነታ ኣፕሊኬሽን ነታ ስፔሲፊክ ኣፕሊኬሽን ጥራሕ ግሎባሊ ኣብ ሕድሕድ ፔጃታ
ኣብ ሕድሕድ ኮምፖነንትታ ኣክሰስ ንክግበር ብቐሊሉ ኣክሰስ ንገብር ስቴቱ ማኔጅ ክንገብር ንኽእልሉ ሜላ ያው ስቴት ማናጅመንት ተባሂሉ ይፍለጥ። ያው ስለዚ ኣብ ስቴት ማናጅመንት ክልተ ዓይነት ፕላግኢን ወይ ከዓ ዲፔንደንሲ ኣለውና ኢንስቶል ዝግበሩ ማለት እዩ። ብኤንፒኤም ጌርና ኢንስቶል ክንገብሮም ኢና እዞም ነገራት እዚኦም እዮም ያው ማኔጅ ክገብሩልና ማለት እዩ። እቲ ሓደ ቪው ኤክስ እዩ፣ እቲ ካልኣይ ድማ ፒንያ ዝበሃሉ ኣለዉ። እዞም ክልተ ፕላግኢናት ስቴት ማኔጅ ክንገብር ዘኽእሉና ፕላግኢናት እዮም ወይ ከዓ ዲፔንደንሲ እዮም። ስለዚ ከመይ ጌርና ኢና ንጥቀመሎም መኒኦም ከይበልፁ ኣየኖም እዮም ብሰኩሪቲ ዓይኒ ዝሐሸ ስቴት ማኔጅ ክገብሩልና ዝኽእሉ ዝሐሸ ግሎባል ቫሪያብልና ያው ስቶር ክገብሩልና ዝኽእሉ ያው ካብ መሪፅና ወይ ከዓ ኣወዳዲርና ያው ክንሪኦ ኢና ማለት እዩ። ብኩሎም ብክልቲኦም ክንሙክር ኢና ብክልቲኦም ኣየናይ ከም ዝበልፅ እውን ክንርኢ ኢና ማለት እዩ። ቀፂልና ያው ሎካላይዜሽን ኤንድ ስትሪሚንግ ኮንሰፕት ከርኒ ኢና። ሎካላይዜሽን ማለት ያው ዝኾነ ይኹን ናይ ቪውጂኤስ ዝተሰርሐ ኣፕሊኬሽን ዝኾነ ይኹን ላንጉጅ ዝኾነ ይኹን ቋንቋ ሳፖርት ክገብር ክኽእል እኒሆ። ኩሉ ሲስተምና ኩሉ ንሰርሖ ስራሕቲ ብእንግሊዝኛ ጥራሕ እንተኮይኑ ምናልባት እቲ ክልየንትና ዘይክርድአልና ይኽእል እዩ። ስለዚ ኣንሕና ትግርኛ ሳፖርት ዝገብር ከመይ ጌርና ንሰርሕ ንኽእል ኢቨን ሳሆ ኩናማ ብምሉኡ እዞም ንሕና ስፔሻሊ ብትግራይ ደረጃ ንጥቀመሎም ቋንቋታት ነቲ ክልየንትና ብዝርድኦ መልክዕ ምእንታን ክስርሑ ሎካላይዜሽን ዝበሃል ኮንሰፕት ብሰፊሑ ያው አንደርስታንድ ክንገብር ኢና ማለት እዩ። ካሊእ ስትሪሚንግ ኮንሰፕት እውን ክንርዳእ ኢና። ስትሪሚንግ ማለት ሪል ኣፕሊኬሽን ሪል ቻት ኣፕሊኬሽን ለምሳሌ ላይቭ ኣፕሊኬሽን ክኾን ይኽእል ቪድዮ ላይቭ ማለት እዩ። ኦዲዮ ስትሪሚንግ ክኾን ይኽእል መሰጅስ ኢቨን ስትሪሚንግ ክኾን ይኽእል። ስለዚ እዚ ከመይ ጌርካ እዩ ዝስራሕ ምናልባት እቲ ካሊእ ኮሚኒኬሽን ሓደ ግዜ ምስ ዳታቤዝ ኮኔክሽን ጌርካ ሪል ዘይኮነ ነገር ክስራሕ ይኽእል እዩ። ሕጂ ግን ፒር ቱ ፒር ኮኔክሽን ኮምፒውተር ንኮምፒውተር ኮኔክት ስሩ ዘ ኔትወርክ ኮኔክት ጌርካ ከመይ ጌረን ዳታን ላይቭሊ ኮሚኒኬት ክገብራ ከም ዝኽእላ ያው ክንርዳእ ኢና ማለት እዩ። ስለዚ ያው ቀፂልና ሓደ ያው ባዕልኩም ዝመረፅክዎ ክቡራት ተኸታተልትና ዝኾነ ኣፕሊኬሽን ክንሰርሕ ኢና ማለት እዩ። እዚ እንታይ ማለት እዩ? ዝኾነ ይኹን ፕሮግራሚንግ ላንጉጅ ሰሪሐልየ ወይ ከዓ ተረዲአየ ክንብል እንድሕር ኮይንና ዝኾነ ፀገም ፈቲሕና ክንርከብ ከለና ጥራሕ እዩ። አንለስ ኣዘርዋይስ ግን ኣንቢብናዮ ምሕላፍ ምናልባት መፅሄት ኣንቢብካ ምሕላፍ ክኸውን ይኽእል እዩ። ብተግባር እትሰርሖ ነገርን ቃላዊ ኣንቢብካ እትሓልፎ ነገርን ልልወይን እዩ ኩሉ ግዜ ማለት እዩ። ብተግባር ኣብ እትሰርሖ ነገር ያው ፀገማት የጋጥሙካ ነቲ ፀገም ክትፈትሕ ትመሃሮም ነገራት ኣለዉ። ካብኡኻ ብጣዕሚ ሙሉእ ፕሮግራመር ትኸውን ሙሉእ ብሙሉእ ፈሊጦ እየ ዝበሃል ነገር ሪል ዝኾነ ፀገም ዝፈትሕ ንማሕበረሰብ ፀገማቱ ሶልቭ ክገብር ዝኽእል ኣፕሊኬሽን ሰሪሕካ ዶ ይስራሕካን ዝብል ሕቶ ኣብ ዝምለስካሉ ሰዓት እዩ ማለት እዩ። ስለዚ ዝኾነ መሪፅና ብትክክል ቪጂኤስ ያው ቪጂኤስ ፕሮግራሚንግ ከረድአልና ይኽእል እዩ ከስርሐና ይኽእል እዩ እኹል ፍልጠት ክፈጥረልና ይኽእል እዩ ዝበልናዮ ኣፕሊኬሽን ተስማዕሚዕና ብዝሃብኩምና ኮመንት እውን ያው ዴቨሎፕ ክንገብር ኢና ብሓደ ኮይና ማለት እዩ። ስለዚ ካሊእ ቀፂልና ንሪኦ ፕሮግሬሲቭ ዌብ ኣፕ እዩ። ፕሮግሬሲቭ ዌብ ኣፕ ማለት ያው ዓንተዎ ከም ዝነበርኩኹም ዩዘር ፍሬንድሊ ዝኾኑ ምናልባት መብዛሕትኦም ፍሬምወርክታት ዝስርሑ ዘለዉ ኣፕሊኬሽናት ኦንሊ ኣብ ብራውዘር ጥራሕ ራን ዝገብሩ ኣፕሊኬሽናት እዮም ዝስርሑ። ስለዚ ኢንስቶል ክግበር ዝኽእል ኣፕሊኬሽን ክስራሕ ይኽእል ዶ? ልክዕ ኣብ ኮምፒውተርና ኣብ ዲስክቶፕና ኢንስቶል ተገይሩ ብማውዝና ወይ ከዓ ብዝኾነ ይኹን ኢቨንት ክሊክ ጌርናስ ኦፕን ጌርና ክንከፍቶ ንኽእል ሲስተም ንሲ ቪውጂኤስ ክንሰርሕ ንኽእል ዶ እዩ? የስ ዊ ካን ንኽእል ኢና እወ። ግን ካብቶም ካልኦት ዲስክቶፕ ኣፕ ብምንታይ ይፈልዮ ፕሮግሬሲቭ ዌብ ኣፕ ብቪውጂኤስ ዝተሰርሐ ብምንታይ እዩ ዝፍለ? ክሊክ ጌርና ኦፕን ክንገብሮ ንኽእል ኢና ግን ናብ ብራውዘር ከይዱ ያው ራን ይገብር ማለት እዩ። ብኻሊእ ኣበሃህላ መብዛሕትኡ ግዜ
ران كجبر تخوينا أبراوزري جن إنستلابل زخونة أبلكيشن كنسرح نخلينا سلازي يزار فريندلي زخونة نجار كنسرح نخلينا لك أب داونلود جينا كبلاي ستور نمت أزلنا أزيون أو زخونة سر تقميتو كاو داونلود جينا إنستل جينا ياو لك فريندلي بزخونة انترفيس تتقيمنا ياو كنا معبل نخلينا مالتي سلازي أوزو توتوريال زي بزح كونسبت بزعوا في جي اس كاب سكراች ጀሚሩ ክሳብ ኣድቫንስድ ዝበሃል ነገር ክንሰርሕ ኢና ማለት እዩ ብዙሕ ከም ንርዳእ ተስፋ ይገብር ሙሉእ ብሙሉእ ክንሽፍኖ ኢና ኢለ ይግምት ማለት እዩ ናይ ሎማዓንቲ ትምህርትና እዚ ይመስል ነይሩ ያው እዚ ትምህርቲ ወይ ከዓ እዚ ቱቶሪያል እዚ ፈቲኹሞ ክትኮኑ ተስፋ ይገብር እንድሕር ፈቲኹሞ ያው ተበፃሕነቱ እውን ንኽውስኽ ኩሉ ግዜ እውን ኖቲፊኬሽን ምእንታን ክመፀኩም سبسكرايب እና ሸር ኣይትረስዑ يغني لنا ثانك يو